ኣርእስተ ዜና። ብሪክስ ካብ ጥንኩር ሓዱሽ ሓሳብ ብምብጋስ ንዓለም ለኻዊ ለውጢ ዝሰርሕ ብርቱዕ ሓይሊ ናይ ምዃን ተሰጋጊሩ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ስራሕትታት ሕርሻ ክልል ትግራይ ብዝተወደበ ዓቕሚ ብምምራሕ ዝሐሸ ፍርያት ንምርካብ ይስራሕ ምህላው ቢሮ ሕርሻ እቲ ክልል ኣፍሊጡ። ካብ ወጻኢ፣ ኣብ ቴክሳስ ብሰንኪ ዘጋጠመ ሓደጋ ውሕጅ ቁጽሪ ዝሞቱ ሰባት 82 በጺሑ። ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ንሎሚ ዕለተ ሰኑይ 30 ሰነ 2017 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ፕሬዝደንት ታዬ ኣጽቀስላሴ ኣብ መንጎ ኢትዮጵያን ኮሞሮስን ዘሎ ታሪኻዊ ቁጠባውን ርክብ ዲፕሎማስን ተጠናኺሩ ንክቕጽል ክስራሕ እዩ ኢሎም። ኮሞሮስ ነጻነታ ዝረኸበትሉ መበል 50 ዓመት በዓል ፕሬዝደንት ታዬ ኣጽቀስላሴ ሓዊሱ መራሕቲ ዝተፈላለያ ሃገራት ኣብ ዝተረኸብሉ ብድምቀት ኣኽቢራ። ኣብቲ በዓል ዝተዓደሙ ፕሬዝደንት ታዬ ኣጽቀስላሴ ከም ዝበልዎ፣ ኢትዮጵያ ኣብ ኮሞሮስ በዓል ነጻነት ምስታፋ ኣብ መንጎ እተን ሃገራት ዘሎ ርክብ እናዓበየ ምምጽኡ የርኢ። ኢትዮጵያ ምስ ሃገራት ኣፍሪቃ ዝጸንሐ ምሕዝነት ብምጥንኻር ኣህጉራዊ ምትእስሳርን ሓድነትን ንኽጉልብት ከም እትሰርሕ እውን እቶም ፕሬዝደንት ኣረዲኦም። ብሪክስ ካብ ጥንኩር ሓድሽ ሓሳብ ብምብጋስ ንዓለም ለኻዊ ለውጢ ዝሰርሕ ብርቱዕ ሓይሊ ናብ ምዃን ተሰጋጊሩ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ኣብ ሪዮ ዲ ጄኔሮ ይካየድ ኣብ ዘሎ መበል 17 ጉባኤ መድረኽ ሰላም፣ ጸጥታን ዓለም ለኸ ኣመራርሓን ብሪክስ ኣብ ዘስምዕዎ መደረ፣ ዕዉት ምትሕብባር ንምኽኣል ዝበለጸ ምትእምማን ክብ ዘብሉ ዓለም ለኸ ትካላት ናይ ምንባር ኣድላይነት ገሊጾም። እቶም ቀዳማይ ሚኒስትር ኣብ ዝገበርዎ መደረ፣ ዓለም ለኸ ትካላት ገንዘብ፣ ሓበራዊ ድሕንነትን ኩለመዳይ ሓቋፊ ምዕባለን ንምምጻእ ዝሕግዝ ኣዋህባ ውሳነ ኣወዳድበኦም ምሉእነት ብዘለዎ መገዲ ዝመሓየሸሉ ኩነታት ኣጽንኦት ሂቦም ተዛሪቦም። ኢትዮጵያ ብወግዒ ናብ ብሪክስ ዝተጸንበረትሉ ኣብ 2015 ዓመተ ምህረት እንትኸውን፣ ቁጠባዊ ውሑንነት ጥራሕ እንተይኮነስ ፍትሓዊ ዝኾነ ማዕርነት ዝነግሰሉ ብዝሃ ዋልታዊ ዓለም ንምፍጣር ጻዕሪ ካብ ዝገብራ ሃገራት ብማዕረ ብርኪ ዝተሳተፈትሉ ኣኼባ እዩ ኢሎም። ኣብ ብሪክስ ዘለዋ ኣባልነት ኢትዮጵያ ነቶም ጻዕርታት ንክዕወቱ፣ ብፍላይ ኣብ ዓለም ለኸ ውሳነ ወሃብቲ መድረኻት ንሓደሽቲ ዕዳጋታትን ኣብ ምዕባይ ንዘለዋ ሃገራትን ሰፊሕ ውክልና ኣብ ዝርከበሉ ኩነታት ብንቕሓት ኣስተዋጽኦ ከም እትገብር ተዛሪቦም። ቀዳማይ ሚኒስትር ኣብይ ኣሕመድ ጽዕንቶ ብሪክስ እናማዕበለ ምምጽኡ እንትገልጹ ድማ፣ ብሪክስ ካብ ጥንኩር ሓዱሽ ሓሳብ ብምብጋስ ንዓለም ለኻዊ ለውጢ ዝሰርሕ ብርቱዕ ሓይሊ ናብ ምዃን ተሰጋጊሩ እዩ ኢሎም። ሓደሽቲ ኣባላት ብምውሳኽን ሓበራዊ ድምጽታት ብዝበለጸ ክጠናኸሩ እዮም። ሓበራዊ ዕላማ እውን ብዝበለጸ ክጸርዩ ዓቕምና ክሰፍሕ እዩ ምባሎም ቤት ጽሕፈት ቀዳማይ ሚኒስትር ገሊጹ። ሳልሳይ ፎረም ፈጠራ ዕድል ስራሕ ኣፍሪቃ ኣብ ኣዲስ ኣበባ ምክያድ ጀሚሩ። እቲ ፎረም ንዝሓለፉ ክልተ ተኸታተልቲ ዓመታት ከም ሃገር ዘሎ ዓሚዩቕ ዓቕሚ ናብ ዝጭበጥ ዓቕሚ ንምቕያር ዕድላት ብዝፈጥር መልክዑ ምክያዱ ይዝከር። በዚ ድማ ኣብታ ኣህጉር ብሚልዮናት ዝቑጸሩ መናእሰያት ምቹውን ዘላቕን ዕድላት ስራሕ ከም ዝተፈጠረሎም ኣረዲኦም። ህልው ኩነታት ኣብ ግምት ብዘእተወ መልክዑ ዓቕሚ መናእሰይ ንምሕያልን ዕድላት ንምዝማንን ዝዓለመ ኮይኑ፣ እዚ ሕዚ ዝሳለጥ ዘሎ ፎረም ኣብ ክፍለ ቁጠባ ሕርሻ ትኹረት ይገብር። ብተዛማዲ ዜና፣ ሓቋፊ ስራሕ ዕድል ፈጠራ ብምዕባይ ሕልምና ንኢትዮጵያ ጥራሕ ዘይኮነስ ንኣፍሪቃ እውን ዝሃንጽ ወለዶ ምፍጣር እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ምክትል ቀዳማይ ሚኒስትር ተመስገን ጥሩነህ ኣብቲ ፎረም ኣብ ዘስምዕዎ መኽፈቲ መደረ፣ ኣፍሪቃ መሬት መንእሰያት እያ፣ መንእሰያትና ሸኽምና ዘይኮኑስ ተስፋ ጽባሕ እታ ሃገርን እታ ኣህጉርን ዓቕምን እዮም። ናህና ጭቡጥ ተግባራት ድማ ይጽበዩ ኢሎም። እዚ ፎረም ናብ ዕድል ፈጠራ ስራሕ፣ ክእለትን ሓድነትን ናብ ዝኾን ምንቅስቓስ ክቕየር፣ ዛዕባ ኩሉ ንክኸውን፣ ናብ ዓለማዊ ደረጃ ንክዓብን ዝተሳገረ ራእይን ተግባርን ሓሊፍና ንመንእሰያትና ዝምጥን ጽባሕ ንክፍጠር ንፍጠር ክብሉ ጻውዒት ኣቕሪቦም። ሃገር በቆል ሪፎርም 10 ዓመት ዛዕባና ጭርሖ ጥራሕ ኣይኮነን ዝበሉ እቶም ምክትል ቀዳማይ ሚኒስትር፣ ዕቤት፣ ፍትሓዊ ተረባሕነትን ማንም ናብ ድሕሪት ዘይተርፋሉ ኩነታት ቁጠባ ንምፍጣር እናተሰርሐ ምዃኑ ኣረዲኦም። መሓውር ቁጠባና ውሽጣዊ ሪፎርም ብምግባር እናቐየርና ኣብ ዓቕሚ ሰብ ኢንቨስት እናገበርና ጽባሕና ንሃንጽ ኣለና ኢሎም። መርሃ ግብሪ ሓምለዋይ ኣሰር መልክዕ መሬትና ጥራሕ ዘይኮነስ ንህይወት ደቂ ሰባት እውን ይቕይር ከም ዘሎ ብምግላጽ፣ ህዝቢ ተሓባቢሩ ዝተኸሎ 40 ቢልዮን ፈልሲ ካብ ልምዓት ደኒ ሓሊፉ ዕድል ስራሕ ፈጢሩን ሃገራዊ ሓበን ዝተገለጸሉ ምዃኑ ኣረዲኦም። ስትራቴጂ ዲጂታል ኢትዮጵያ ሓረስቶት ምስ ዕዳጋታት ብምርኻብ ሓሳብ ዘለዎም ዕድል ስራሕን ሰንሰለት እሴታትን ይፈጥር ምህላው ብምሕባር፣ ሕርሻ ንምዝማን ቁጠባ ብቕልጡፍ ንክዓብን ብዝበለጸ ንኹሉ ዝሓቁፍን ክኸውን ጻዕሪ ይግበር ከም ዘሎ እውን እቶም ምክትል ቀዳማይ ሚኒስትር ሓቢሮም። ኣብ ኢትዮጵያ ዝፍጠር ለውጢ ንኻልኦት ሃገራት ኣፍሪቃ ዘነቓቕሕ እዩ ክብሉ ኣቦ መንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ገሊጾም። ማሕሙድ ዓሊ ዩሱፍ ኣብ ኣዲስ ኣበባ ሎሚ ኣብ ዝተጀመረ ጉባኤ ዕድል ስራሕ ኣፍሪቃ ጠሚቶም ኣብ ዘዝገበርዎ መደረ፣ ኣብ ኣዲስ ኣበባ ዝተወሰኑ ርሕቀታት ምንቅስቓስ ኣብ ኢትዮጵያ ዘሎ ለውጢ ብግልጺ ዘርእዩ ኢሎም። ኣብ ኢትዮጵያ ኣብ ዝረኣዩ ዘሎ ቁጠባዊ ምዕባለ ኮነ ሓፈሻዊ ምምሕያሽ ኣመራርሓ ቀዳማይ ሚኒስትር ኣብይ ኣሕመድ ልዑል ከም ዝኾነ ገሊጾም። እዚ ኣብ ኢትዮጵያ ዘሎ ለውጢ ንኻልኦት ሃገራት ኣፍሪቃ ዘነቓቕሕ ከም ዝኾነ ኣጽንኦት ሂቦም ሓቢሮም። መቐመጢት ሕብረት ኣፍሪቃ ዝኾነት ኣዲስ ኣበባ ከምዚ ኣብ ዝበለ ለውጢ ኮይና ምርኣይ ንኹላትና ታሕጓስ እዩ እውን ኢሎም። ትግበራ ዞባ ናጻ ንግዲ ኣፍሪቃ ብምጥንኻር ፈጠራ ዕድል ስራሕ ብምዕባይ ኣህጉራዊ ልምዓት ምጥንኻር ከም ዝግባእ እውን እቶም ኣቦ መንበር ኮሚሽን እቲ ሕብረት ሓቢሮም። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጸንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ባይቶ ወከልቲ ህዝቢ ኣብ በጀት ዓመት 2017 ዓመተ ምህረት ዕዉታት ስራሕቲ ምስላጡ ኣባላት እቲ ባይቶ ገሊጾም። ንዕዉትነት ዝቕጽል ዓመት ዘሳልጥ ሃገራዊ መረጻ እቲ ባይቶ ገዚፍ ሃገራዊ ሓላፍነት ከም ዘለዎ እውን ተሓቢሩ። ሰይፉ ገብረ ጻድቅ ነዘዋደዶ ጸብጻብ መርሃ ሰላም መረሳ። ባይቶ ወከልቲ ህዝቢ ኣብ ኢትዮጵያ እቲ ዝለዓለ መዝነት ዝብሕት ኣካል እንትኾን፣ ኣባላቱ ካብ ዝተፈላለዩ ከባብታት ሃገር ብህዝቢ ተሓርዮም እዮም ናብቲ ቤት ምኽሪ ዝኣትዉ። በጀት ሃገር ምጽዳቕ፣ ንዝተፈላለዩ መዝታት መንግስቲ ሹመት ምሃብን ካልኦት ተመሳሰልቲ ዕማማት ምስላጥ ስልጣን እዚ ቤት ምኽሪ እዩ። ባይቶ ወከልቲ ህዝቢ ኣብ 2017 ዓመተ ምህረት ብርክት ዝበሉ ዕማማት ምስላጡ እዩ እቶም ኣባላት ቤት ምኽሪ ዝገልጹ። ሀገር የሚያሻግሩ አዋጆች፣ ሃገር ዘሳግሩ ኣዋጃትን ዝተፈላለዩ ማዕቐፍ ሕጊ ዘውጻእናሉ በጀት ዓመት እዩ ነይሩ። ከም ኣብነት፣ ምስ ኮሚሽን ሃገራዊ ዘተ ዝተተሓሓዙ ብርክት ዝበሉ ዛዕባታት ተደሪኽና ዝተዛተናሉን ምስ ሕርሻን ኣዋጅ ምሕደራ መሬት ኣብ ዝሓዞም ዛዕባታት ውሳነ ዘሕለፍናሉን ካልኦት ምስ ጥዕና ርክብ ዘለዎም ኣዋጃት ዘውጻእናሉን ንተፈጻምነቱ ሕቶ ህዝቢ እውን ስለ ዝኾነ ንህዝቢ ተበጻሒ ዝገበርናሉ ዝቐረቡልና ኣዋጃት ብመሰረት ትልምና ዝዛዘምናሉ ዝሓሸ ዘበን ስራሕ ነይሩ ኢለ ምዝራብ ይኽእል እየ። ረቂቅ አዋጆች ሲመጡ እንደመጡ አይጸድቁም። ረቂቅ ኣዋጃት ክቐርቡ ከለዉ ስለ ዝቐረቡ ጥራሕ ኣይጸድቁን። ልዕሊ ወርሕን ክልተ ወርሕን ተጸኒዑ በብብርኩ ክዝቲ ዝግብኦ ክፍሊ ማሕበረሰብ ዘትዩ ርእይቶ ህዝቢ ምስ ተኣከበ እዩ ናብ ውሳነ ሓሳብ ዝቐርብ። እሞ ንዝተገለጹ ስራሕቲ ኣብዚ ዝሓዝናዮ ዓመት ብርክት ዝበሉ ኣዋጃት ብምጽዳቕ ንዝጸደቁ ኣዋጃት ተተግበርቲ ምዃኖም እቲ ቤት ምኽሪ ክትትል እንዳገበረ ይርከብ። እቲ ቤት ምኽሪ ኣብ በጀት ዓመቱ ሓፈሻዊ ዛዕባታት ትምህርቲ፣ ሓበሬታ ኣተሓሕዛ ስርዓት መሬት ምዝማን ዘኽእለ፣ ከምኡ እውን ኣዋጅ መራኸብቲ ሓፋሽ ሓዊሱ ካልኦት ኣዋጃት መርሚሩ ኣጽዲቑ እዩ። ምስ ኢቲቪ ኣዲስ ቀን ጻንሒት ዝገበሩ ሓላፊ ቤት ጽሕፈት ዩኒቨርሲቲ ኣዋሳን በዓል ሙያ ምምሕዳር ህዝቢ ኣይተ ኣየለ ኣዳቶ፣ ኣብ 2017 ዓመተ ምህረት በቲ ቤት ምኽሪ ዝወጹ ኣዋጃት ግደኦም ገዛኢ እዩ ይብሉ። በያዝነው ዓመት በርካታ አዋጆችን አውጥቷል። ኣብ ዝሓዝናዮ ዓመት ብርክት ዝበሉ ኣዋጃት ኣውጺኡ እዩ። ከም ኣብነት፣ ኣዋጅ ምውፋር ስራሕ ወጻኢ ሃገራት ንህዝቢ ዝህቦ ረብሓ ከርና ሰፊሕ ኢለ እየ ዝሓስብ። ሕጋውነት ውሑስ ብምግባር ተበጻሕነት ስራሕ ክህሉ ምግባር፣ ብመበል ካልኣይ ድማ እቲ ምውፋር ሕጋውነት ምርግጋጽ ዝኽእለሉ ኩነታት እዩ ተፈጢሩ። እቲ ቤት ምኽሪ ሕጊ ካብ ምውጻእ ብዝዘለለ ንጥንኩር ዕማማት ዝህቦ ምብርትታዕ ከም ዘሎ፣ ንዕይኖት ዝተቓልሑ ክስተኻኸሉ ብምግባር ክእረሙ ገይሩ እዩ። ንዕውትነት ኣብ ዝቕጽል ዓመት ዝግበር ሃገራዊ መረጻ ልዑል ሓላፍነት ዝተሰከመ እዩ ብምባል ኣይተ ኣየለ ሓሳቦም ይውስኹ። የምርጫው ሂደት ሲከናወን ትልቁ መረጻ ትሳለጥ ተሎ እቲ ባይቶ ሓላፍነቱ ብዓብዩ ክዋጻእ ይግባእ ኢለ ዝብሎ ሉዓላውነት ሕጊ ኣብ መላእ ሃገር ክዓስል ክዓሞ ዝግባእ ተግባር እዩ። ከይዲ መረጻ ሃገርና ልዕልና ሕጊ ዘኽብር ኮይኑ ዝጸንሐ ብዘይምንባሩ ሉዓላውነት ሕጊ ክኽበር ኣገዳሲ እዩ። ኣባላት እቲ ቤት ምኽሪ ኣብ እዋን ዕረፍቲ ክረምቲ ኣብ ዝተሓረዩሉ ከባብታት ተረኺቦም ምስ ዝመረጾም ህዝቢ ከም ዝዝትዩ ትጽቢት ይግበር። ኣብ ክልል ደቡብ ኢትዮጵያ ዞባ ወላይታ እታወታት ሕርሻን ሜካናይዜሽንን ብምጥቃም ካብ ሕርሻ ዝርከብ ፍርያት ንምዕባይ እናተሰርሐ ምዃኑ ተገሊጹ። ነቶም ሓረስቶት እኹል ሓገዝን ክትትልን ብምግባር መፍረያይነቶም ንምዕባይ እናተሰርሐ ከም ዘሎ ቢሮ ሕርሻ እቲ ክልል ኣፍሊጡ። ኣስማረ ብርሃኑ ዘዋደዶ ጸብጻብ ሙሉ ብርሃን ግርማይ። ኣብ ክልል ደቡብ ኢትዮጵያ ዞባ ወላይታ ኣብ እዋን ክረማት ሜካናይዜሽንን እታወት ሕርሻ ብኣግባቡ ብምጥቃም ካብ ዋና ዋና ዘራእቲ ዝርከብ ምህርቲ ንምዕባይ እናተሰርሐ ከም ዘሎ መምርሒ ሕርሻ እቲ ዞባ ኣፍሊጡ። ኣብቲ ዞባ ወረዳ ኣበል ኣባያ ዝርከቡ ሓረስታይ መለሰ መና እውን እታወታት እኹል ብዝበሃል ብርኪ ምርካቦም ብምግላጽ ካብዚ እውን ዝሓሸ ምህርቲ ከም ዝጽበዩ ገሊጾም እዮም። የወረዳው ድጋፍም የቀበሌ ድጋፍም ማዳበሪያ ሓገዝ ወረዳን ጣብያን ብጣዕሚ ጽቡቕ እዩ። ንድኹዒ ሓዊሱ ብርክት ዝበሉ እታወት የቕርቡልና እዮም። ምሩፅ ዘርእን ምሸላ ባሕሪ ጣብያና እዩ ዘቕርበልና። ነዙይ ተጠቒምና ኢና ንዘርኦ። ፍቓድ ኣምላኽ ተኾይኑ ክሳዕ 40 ኩንታል ዝኾን ክረክብ እየ ዝብል እምነት ኣለኒ። ነባራይ ወረዳ ቦሎሴሴ ዝኾኑ ሓረስታይ ተሾመ ራራንሶ እውን ዝሓሸ ቀረብ እታወት ከም ዝረኸቡ ገሊጾም፣ ካብ ሄክታር ካብ 50 ክሳብ 60 ኩንታል ምህርቲ ትጽቢት ከም ዝገብሩ ገሊጾም እዮም። Taani zerido biittay 3 hektaariya biittaa. ኣብ 3 ሄክታር መሬት ምሸላ ባሕሪ ዘሪኤ እየ። ብመሰረት ማዕዳ በዓል ሞያ ሕርሻ ድኹዕን ምሩፅ ዘርኢ ብኣግባቡ ተጠቒመ እየ። ቀረብ እታወት ሎም ዘበን ብጣዕሚ ጽቡቕ እዩ። ካብ ሄክታር ካብ 50 ክሳዕ 60 ኩንታል ምህርቲ ትጽቢት ይገብር እየ። ኣብቲ ዞባ ልዕሊ 145,000 ሄክታር ዝኾን መሬት ብዋና ዋና ዘራእቲ ከም ዝተሸፈነ ዋና ሓላፊ መምርሒ ሕርሻ ዞባ ወላይታ ዝኾኑ ዶክተር ዳንኤል ዳሌ ገሊጾም እዮም። ከሰብል ልማት አንጻር በአጠቃላይ ብመንጽር ልምዓት ሕርሻ ብሓፈሻ ልዕሊ 141,000 ብዘርኢ ክሽፈን እዩ ዝብል ትምኒት ኣለና። ልዕሊ 145,000 ብዘርኢ ሸፊና ኢና። እዚ ልዕሊ ትልምና እዩ። ሜካናይዝድ ብዝኾነ መንገዲ ሕርሻ እናዳለና ኢና። ኣጠቓቕማ ቴክኖሎጂ እውን ጽቡቕ እዩ ዘሎ። ኣብ ሎሚ ዘመን እዋን ክራማት ቀረብ እታወት እኹል ብዝበሃል ብርኪ ነቶም ሓረስቶት ምብጻሑ ብምግላጽ፣ ካብቶም ዋና ዋና ዘራእቲ ልዕሊ 24.8 ሚልዮን ኩንታል ምህርቲ ትጽቢት ከም ዝግበር ዝሓበሩ ድማ ምክትል ዋና ሓላፊ መምርሒ ግብርና ዞባ ወላይታ ታምሩ መለቆ እዮም። 65,000 ኩንታል በላይ ልዕሊ 65,000 ኩንታል ድኹዒ ዳፍን ልዕሊ 32,000 ዩርያ ተጠቒምና ኢና። ዝተፈላለዩ ዓይነታት ዘርእታት ኣለዉ። ነዚኦም ብምፍላይ ኣብ ዝሰማምዖም ከባቢ ንክዝርኡ ጌርና ኢና። ንሓረስቶት እናተዋህበ ዘሎ ሞያዊ ሓገዝን ክትትል ብምጥንኻር መፍረያይነት ንምዕባይ ከም ዝስራሕ እውን ተገሊጹ እዩ። ስራሕትታት ሕርሻ ክልል ትግራይ ብዝተወደበ ዓቕሚ ብምምራሕ ዝሐሸ ፍርያት ንምርካብ ይስራሕ ምህላው ቢሮ ሕርሻ እቲ ክልል ኣፍሊጡ። ኣብ ክልል ትግራይ ሎም ዘበን ካብ ዝለምዕ ልዕሊ 758,000 ሄክታር መሬት 16 ሚልዮን ኩንታል ምህርቲ ንምሕፋስ ብትልሚ ይስራሕ ምህላው ኮሙኒኬሽን ዳይሬክተር ቢሮ ሕርሻን ሃብቲ ተፈጥሮን እቲ ክልል ኣይተ ሚካኤል ምሩፅ ንኢቲቪ ሓቢሮም። ኣባይ ደመቅ ኣዘራሪብዎም ኣሎ። ዓቕምታት ሕርሻ ክልል ትግራይ ብዝተወደበን ብዝተሃነፀን መንገዲ ንምውፋር ዘኽእል ስራሕትታት እናተወገኑ ከም ዝፀንሑ ቢሮ ሕርሻ እቲ ክልል ኣፍሊጡ። ምስ መዳርግቲ ኣካላት ብሓባር ብምዃን ዝተፈላለዩ ቅድመ ምድላዋት እናተገበረ ከም ዝፀንሐ ኣብ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኮሙኒኬሽን ዳይሬክተር ዝኾኑ ኣይተ ሚካኤል ምሩፅ ንኢቲቪ ብስልኪ ኣብ ዝሃብዎ መብርሂ ዝሓበሩ እንትኾኑ፣ ብመዳይ እዚ ዝተፈላለዩ ስልጠናታት ንሓረስቶት እናተዋሃበ ከም ዝፀንሐ ሓቢሮም። ዝተፈላለዩ ስቴክሆልደርስ ዘለውዎ ናይ ካልኦት ኣብያተ ዕዮ፣ ምስ ሕርሻ ብቐረባ ዝሰርሑ ትካላት፣ ትካላት ምርምርን ትካላት ላዕለዎት ትምህርትን ብሓባር ብምዃን ኢና ትልሚ ወፂእና ካብ መፈለምቱ። ድሕሪኡ ድማ እቲ ክሳብ ታሕቲ መሓውርና ዘሎ ናይ ጣብያ ሰራሕተኛ ወይ ከዓ ጣብያ ልምዓት ሰራሕተኛ ዝበሃል ድየ፣ ንዓኣቶም እውን ዝግባእ ስልጠና ብክልሰ ሓሳብን ብተግባርን ተዋሂቡ እዩ ኣብ በብዞብኡ። ስለዚ እቲ ናይ ዓቕሚ ሰብና ወዲብና ስልጠና ሂብና ዘዋፈርናዮ ምዃንና ካብ መፈለምቱ ይፍለጥ። ስለዚ እቶም ኣሰልጢና ዝለኣኽናዮም ናይ ልምዓት ሰራሕተኛታት ድማ በቢ FTC ወይ ከዓ መሰልጠኒ ማእከል ሓረስቶት ዘለዉ ሓረስቶት እናኣከቡ ኦሪንቴሽን ዝህብሉ፣ ከምኡ እውን ስልጠናታት ሓፀርቲ ዝህብሉ ኩነታት ተፈጢሩ እዩ ተጀሚሩ። ብመዳይ ስትራተጂክ ቀረብ እታወታት ሕርሻ ዛጊድ ዝተፈላለዩ ስራሕትታት ከም ዝተሰርሑ እቶም ኮሚኒኬሽን ዳይሬክተር ንኢቲቪ ሓቢሮም። ካብዚኣቶም እቲ ሓደ መዳበርያ ማለት እዩ። ስለዚ ለዘበን ናብ 1 ሚልዮን ኩንታል መዳበርያ ማለት እዚ ፍርቂ ዳፕ ፍርቂ ከዓኒ ዩርያ ካብ ፌደራል ክንጠልብ እዩ ትልምና ነይሩ። ክሳብ ዝቐረባ ግዜ ግን ዝኣተወ ብኢድና ናብ 415,232 ዝኸውን ስጋብ ዝሓለፈ ሰሙን መዳበርያ ኢና ኣቲና። ስለዚ ዝኸረመ ውስተ ዝነበረና ግን ነዚ ናይ ሕዚ ዘሎ ክራማት ንመዝርኢ ይኹን ንቶፕ ድሬሲንግ ዝኸውን ከም ዘሎ እዩ። ስለዚ ዝተወሰኑ ፕሮጀክታት ናይ ዘርኢ ሓገዝ፣ ናይ መዳበርያ ሓገዝ እናገዙ መተሓርፈ ዝህብሉ ኩነታት ዝተፈጠረ ኣሎ። ዋላ ሲግኒፊካንት ኣይኹን፣ ክንዲ ዝከኣል ግን እቲ ናይ ዘርኢ ለብዘበን ብዙሕ ክንዲ ዝኣክል ዘርኢ እቲና ክንብል ኣይንኽእል ኢና። ዝተወሰነ ናብ ከባቢ 19,000 ኩንታል ዝኸውን ብዝተፈላለያ ፕሮጀክታት ዝመፀ ዘርኢ ኢና ነተሓርፈ ክንህብ ፈቲና ብነፃ ማለት እዩ። ኣብዚ ሕዚ እዋን ኣብ ትሕቲ ግዝያዊ ምምሕዳር ክልል ትግራይ ካብ ዝርከቡ ከባብታት 758,689 ሄክታር መሬት ንምልማዕ ትልሚ ከም ዝተትሓዘ ዝሓበሩ ኣይተ ሚካኤል ምሩፅ፣ ካብዚ 16 ሚልዮን ኩንታል ምህርቲ ንምሕፋስ ብትልሚ ይስራሕ ምህላው ኣብሪሆም። ክሳብ ሕዚ ኣብ ኢድና ዘሎ ዝሓለፈ ዓመት እውን ዘርኣናዮ፣ ሕዚ እውን ክንዘርኦ ንሓስብ ዘለና 758,689 ሄክታር ጥራሕ እዩ። ካብታ ዘላ ግን ኣብ ዝሓለፈ ዓመት ካብ ዝነበረ ናብ 16 ሚልዮን ኩንታል ምህርቲ ንምርካብ እዩ ተሓሲቡ ማለት እዩ። ካብቲ 57.4 ሚእታዊ ትሕዝቶ መሬት ኣብ ኢድና ዘሎ ማለት እዩ። ኣብ ቀረብ እታወታት ዝረኣዩ ዘይሕጋዊ ኣካይዳታት ነቲ ሓረስታይ ኮነ ምህርቲ ዝጎድእ ስለ ዝኾነ ዝምልከቶ ኣካል ብትኹረት ክሰርሕ እቶም ኮሚኒኬሽን ዳይሬክተር ኣተሓሳሲቦም። እዚ መኣዲ ዜና እዩ። ዜና ዕዳጋ። በዓል መዚ ቡንን ሻህን ኢትዮጵያ ኣብ ዝሓለፉ 11 ኣዋርሕ ካብ ሰደድ ወፃኢ ቡን ልዕሊ 2.24 ቢልዮን ዶላር ኣታዊ ከም ዝረኸበ ኣፍሊጡ። ፈጻሚ ስራሕ ርክብ ህዝብን ኮሚኒኬሽንን እቲ በዓል መዚ ኣይተ ሳህለ ማርያም ገብረ መድህን ከም ዝበልዎ፣ ኣብዚ በጀት ዓመት ልዕሊ 280,000 ቶን ቡን ናብ ወፃኢ ንምልኣኽ ትልሚ ተታሒዙ ከም ዝነበረ ኣዘኻኺሮም። ብመሰረት እዚ 409,605 ቶን ቡን ናብ ወፃኢ ብምልኣኽ ልዕሊ ትልሚ 146 ሚእታዊ ብምዕዋት ልዕሊ 2.24 ቢልዮን ዶላር ኣታዊ ከም ዝተረኸበ ምስ ሕሉፍ ዓመት ትነጻጸር ድማ ብ1 ቢልዮን ዶላር ወሰኽ ከም ዘርኣየ ሓቢሮም። ኣብዚ በጀት ዓመት ጀርመን፣ ስዑድ ዓረብ፣ ኣሜሪካን ቀደምቲ ዓደግቲ ፍርያት ቡን ኢትዮጵያ ምዃነን ኣረዲኦም። ብተመሳሳሊ ቤልጅየም፣ ቻይና፣ ሕቡራት ኢማራት ዓረብ፣ ደቡብ ኮርያ፣ ጃፓን፣ ኢጣልያን ዮርዳኖስን ቀንዲ ዓደግቲ ቡን ኢትዮጵያ ምዃነን እቶም ሓላፊ ገሊጾም። ኣብ መወዳእታ ዜና ወጻኢ። ኣብ ቴክሳስ ብሰንኪ ዘጋጠመ ሓደጋ ውሕጅ ቁጽሪ ዝሞቱ ሰባት 82 በጺሑ። ኣብ ግዝኣት ቴክሳስ ኣብ ዝተፈላለዩ ከባብታት ብሰንኪ ዝበጽሐ ሓደጋ ውሕጅ ካብ መንጎ እቶም ዝሞቱ 28 ህጻናት ምዃኖም ተገሊጹ። በቲ ሓደጋ ካብ ዝሞቱ ሰባት ብተወሳኺ ብዙሓት ሰባት ምጥፍኦም ዝተሓበረ እንትኸውን፣ ስራሕቲ ምድሓን ነብሲ ምቕጻሎም ሰብ መዚ ግዝኣት ቴክሳስ ተዛሪቦም። ግልጋሎት ኩነታት ኣየር እታ ሃገር ከም ዘፍለጦ፣ ኣብ ማእኸላይ ቴክሳስ ብርቱዕ ዝናብ ክዘንብ ከም ዝኽእል ትጽቢት ከም ዝግበር ሓቢሩ። ኣብ ዝቕጽሉ ሰዓታት ተወሳኺ ከምዚ ዝኣመሰሉ ሓደጋ ውሕጅ ከጋጥም ከም ዝኽእል ጸብጻብ ሲኤንኤን ኣመላኺቱ ኣሎ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ብሪክስ ካብ ጥንኩር ሓድሽ ሓሳብ ብምብጋስ ንዓለም ለኻዊ ለውጢ ዝሰርሕ ብርቱዕ ሓይሊ ናብ ምዃን ተሰጋጊሩ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ስራሕትታት ሕርሻ ክልል ትግራይ ብዝተወደበ ዓቕሚ ብምምራሕ ዝሐሸ ፍርያት ንምርካብ ይስራሕ ምህላው ቢሮ ሕርሻ እቲ ክልል ኣፍሊጡ። ቴክሳስ ብሰንኪ ዘጋጠመ ሓደጋ ውሕጅ ቁጽሪ ሞቲ 82 ከም ዝበጽሐ ተሓቢሩ። ክቡራት ተመልከትቲ፣ ንሎሚ ዕለተ ሰኑይ 30 ሰነ 2017 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።